ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ሓበሬታ ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። መብዛሕትኹም ኣብዝሓ እዚ ቪድዮ ትርእይዎ ሰባት እውን ሰብስክራይብ ዘይገበርኩም ስለ ዝኾንኩም ሰብስክራይብ ንክትገብሩ ብትሕትና ንዕድም። ነዛ ዩቱብ ቻናል ንምዕባይ እውን ናብ ብዙሓት ሰባት ሼር ብምግባር ደገፍኩም ከም ዘይትርስዑ እናበልና ንመሓፀነኩም። ብቐዳምነት ናብ እዝንኹም ዝበፅሕ ሰበር ሓበሬታ ናይ ኣሜሪካ ኒውዮርክ ታይምስ ዘውፅኦ እዩ። ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ካብዚ ንደሓር ዝኾነ ዓይነት መጥቃዕቲ ከይካየድ ብምባል ሃንደበታዊ ትእዛዝ ምሃቦም ተገሊጹ ኣሎ። እዚ ናይ ትራምፕ ሃንደበታዊ ትእዛዝ ዝመፀ ናይ ኣሜሪካ ናይ ምክልኻል መሳርሕታት ምምቻው ብኸቢድ ምዕናዉ ንኻሊእ መጥቃዕቲ ብምሕሳብን እዩ ተባሂሉ። ብዛዕባ እዚ ጉዳይ ዘ ኒውዮርክ ታይምስ እንታይ ኢሉ ብሰፊሕ እትሰምዕዎ ሰበር ሓበሬታ ክህሉ እዩ። ብኻሊእ ወገን ሓድሽ ፍጻመ ኣጋጢሙ ኣሎ ኣብ ማእኸላይ ምብራቕ። እዚ ድማ ምስ ሩስያ ንዝሓለፈ 4 ዓመታት ኣብ ውግእ ትርከብ ዩክሬን ብሃንደበት ንናይ ኢራን መርከብ ኣጥቂዓ ኣላ። ኢራን እውን በዚ ብምሕራቕ ኣብ ልዕሊ ዩክሬን ናይ መልሲ ስጉምቲ ክወስድ እየ ብምባል መግለጺ ሂባ ኣላ። እዚ ድማ ነቲ ናይ ማእኸላይ ምብራቕ ውግእ ናይ ምብራቕ ኣውሮፓ ውግእን ብኸቢድ ዘቀራርብን ዘንደልድልን እዩ ብምባል ፍርሒ ኣሕዲሩ ኣሎ። ብዝርዝሩ ትሰምዕዎ ክኸውን እዩ። ብኻሊእ ወገን ፕሬዚዳንት ኣሜሪካ ዶናልድ ትራምፕ ናይ ምድሪ ውግእ ንምእዋጅ ኣብ ምድላው ከም ዘለዉ ይግለጽ ኣሎ። ናይ ኣየር ሓይሊ ናይ ጦር መሳርሕታት ምምቻው ምውሓዱን ናይ ኢራን መጥቃዕትታት ኣብ ኣየር እንዳበገሰ ምምፅኡን ኣየር ብኣየር ምውጋእ ከም ዘየዋፅእ ኒውዮርክ ፖስት ሎም ለይቲ ኣብ ዘውፅኦ ሰበር ሓበሬታ ከም ዝገለጾ ናይ ምድሪ ሓይልታት ኣብ ማእኸላይ ምብራቕ ተጠናኺሮም ኣለዉ። ሓደሽቲ ብልሓት ብምጥቃም ሰቢሮም ናብ ኢራን ብምእታው ነቲ ናይ ኒውክሌር መመቻው ንምውፃእን ሙሉእ ምድላዋት ገይሮም ትእዛዝ ይጽበዩ ኣለዉ ኢሎም። ነዚ ዝሓሰብዎ ብልሓት ሙሉእ ብሙሉእ ኣብቲ ጋዜጣ ጽሒፎምዎ ኣለዉ። ብዝርዝር ዘስምዐኩም ክኸውን እዩ። ኣዝዩ ብጣዕሚ ዘገርምን ክስማዕ ዘለዎን እዩ። ክሳብ መወዳእታ ምሳይ ጽንሑ። ዝርዝር ሓበሬታኡ ከስምዐኩም እየ። ብቐዳምነት ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ንዝሓለፉ መዓልታት እናካየዱ ዝነበረ መጥቃዕቲ ብሃንደበት ደው ምባሉ ተገሊጹ። ዘ ኒውዮርክ ታይምስ ናይዚ ዋና ሚስጥር ናይ ኣሜሪካ ናይ መሳርሕታት ምምቻው ምውቅዑ እዩ ብምባል ኣቃሊዑ። ፕሬዚዳንት ዩናይትድ ስቴትስ ዶናልድ ትራምፕ ኣብ ልዕሊ ኢራን ንዝሓለፉ 13 መዓልታት እናካየዱ ዝነበረ ዝሰፍሐን ዝዓበየን ወታደራዊ መጥቃዕቲ ዘመተ ንግዚኡ ምእጋዱ ተሰሚዑ። እዚ ዘይተጸበዮ ሃንደበታዊ ውሳነ እቲ ፕሬዚዳንት ብሃንደበት ከሕልፎ ዝኸኣለ ላዕለዎት ናይ ምክልኻል በዓል ስልጣናት ነቲ ውግእ ብዝበለጸ ብምስፋሕን ናይ ፔንታጎን ወይ ናይ ኣሜሪካ ምክልኻል ሚኒስተር ናይ ኣየር ምክልኻል ሚሳይላት ምምቻው ብልዑል ኣስጋእን ኩነታት የሕልፎ ብምህላው ምዃኑ ገሊጾም። እዚ ድማ ኣብ ማእኸላይ ምብራቕ ንዝርከቡ ናይ ኣሜሪካ ወታደራት ናይቲ ዞባ መሓዙት ዓረብ ሃገራትን ከቢድ ሓደጋ ዘጋጠመ ኮይኑ ኣሎ ብምባል ኒውዮርክ ታይምስ ገሊጹ። ናይ ፔንታጎን ላዕለዋይ ወታደራዊ መራሕትን እውን ንናይ ኣሜሪካ ኒውዮርክ ታይምስ ጋዜጣ ኣብ ዝኣትውሎም ሓበሬታ ከም ዝበልዎ ኣብ ልዕሊ ኢራን ክኽፈት ዝነበሮ ሰፊሕ ዘመተ ኣብ መላእ ማእኸላይ ምብራቕ ዝተኸተሉ ናይ ፓትሪዮት ጸረ ሚሳይል ምክልኻል ስርዓታትን ኣቕርቦትን ኣዝዩ ናብ ዘሰክፍ ብርኪ ኣውሪድዎ ኣሎ ኢሎም። እዚ ድማ ናይ ዩናይትድ ስቴትስ ሓይልታት ናይ ባሕሪ ሰላጤ መሓዙትን ካልኦት ስትራቴጂካዊ ናይ ኣሜሪካ ተቋማትን ካብ ኢራን ንዝግበሩ ናይ መልሲ ሕነ ምፍዳይ መጥቃዕታት ብቐሊሉ ተቓላዓይ እናገበሮም ከም ዘሎ ኣመልኪቱ። ሓደ ናይ ኣሜሪካ በዓል ስልጣን ንኒውዮርክ ታይምስ ከም ዘረጋገጸሉ ኣብ መንጎ ላዕለዎት ኣመራርሓታት ዝተኻየደ ኣዝዩ ብጣዕሚ ጥቡቕን ሚስጥራውን ዘተ ብቐንዱ ዘተኮረ እናወሓደ ኣብ ዝኸደ ናይ ኣሜሪካ ፓትሪዮት ሚሳይል ካልኦት ናይ ኣየር ምክልኻላት ስርዓታትን ምምቻው ዙርያ ነይሩ ኢሎም። ብፍላይ ኣብ ዮርዳኖስ ኣብ ዝርከብ ናይ ኣሜሪካ ወታደራዊ ካምፕ ዘጋጠሞ ናይ ኢራን ድሮን ሚሳይላት መጥቃዕቲ እዋን ሓደ ናይ ኢራን ባላስቲክ ሚሳይል ናይ ኣሜሪካ ኣየር ምክልኻል ሰቢሩ ብምእታው ሰለስተ ናይ ኣሜሪካ ወታደራትን ናይ ጦር ኣባላትን ብምቕታሉ እዚ ስግኣት ኣብ ናይ ኣሜሪካ ጻዕዳ ቤተ መንግስቲ ውሽጢ ልዑል ስግኣት ፈጢሩ ኣሎ ኢሎም። ናይ ዩናይትድ ስቴትስ ሓበራዊ ሰራዊት ኣዘዝቲ ስታፍ ኣቦ ወንበር ጀነራል ዳን ኪን ብወገኖም ኣብ ልዕሊ ኢራን ሰፊሕ ናይ ውግእ ኦፕሬሽን ምክያድ ብወታደራዊ ዓቕሚ ደረጃ ዝከኣል እንተኾነ እውን ነዚ ምግባር ግና ንናይ ኣሜሪካ ማእኸላይ ህዝቢ ኣብ ዝለመዱ ናይ ሚሳይል ኣቕርቦት ኣዝዩ ከቢድ ዝኾነ ጸቕጢ ከም ዝፈጠረ ምምካሮም ተገሊጹ። ዘ ኒውዮርክ ታይምስ ቅድሚ ውሑዳት ሰዓታት ኣብ ዘውፅኦ ሰበር ሓበሬታ ከም ዘመልክቶ ፔንታጎን ንዝፍጠር ዝኾነ ዓይነት ናይ ውግእ ምብራኽ ምድላው ንምግባር ምሕሳብን ተወሳኺ ወታደራዊ ናይ ሰብ ሓይሊ ናይ ጦር መሳርሕታት ናይ ሎጂስቲክ ደገፋትን ናብ ማእኸላይ ምብራቕ ምጉዓዝ ኣመልኪቱ። ናይ ኣሜሪካ ሓይልታት ኣብ ጥቓ ባሕሪ ወሽመጥ ሆርሙዝ ናብ ዝርከብ ዝርከብ ደቡባዊ ገማግም ባሕሪ ናይ ኢራን ወታደራዊ ቁሳቁሳትን ንምጉዓዝ ዘገልግሉ እንተኾነ ግና ብሲቪላት እውን ዝጥቀምሎም ናይ ባቡር ድልድላትን ምውቅዖምን ምዕናዎምን ተገሊጹ። ወታደራት ስትራቴጂታት ኣብ ናይ ኢራን ወሰንቲ መሰረተ ልምዓታት ማለት እውን ናይ ትራንስፖርት ኔትወርክታትን ኣብ ፒካክስ እምባ ዝርከቡ ኣዝዮም ዝተጠናኸሩ ናይ ከርሰ ምድሪ ኒውክሌር ተቋማትን ሓወይቲ መጥቃዕትታትን ንምስፍሕፋሕ ዘኽእሉ ኣማራፅታት መርሚሮም ነይሮም ኢሎም። ነገር ግና እቲ ዝተወደአ ናይ ጦር መሳርሒ ናይ ኣሜሪካ ምምቻው ፔንታጎን ነዊሕ እዋን ዝፀንሐ ዘመትኡ ንምቕፃል ዘለዎ ዓቕሚ ብኸቢድ ከም ዝገደቦ ናብ ዓሚቕ ኣኼባ ክኣቱ ነቲ ዘመተ እውን ከቋርፁ ትራምፕ ኣዝዩ ከም ዘሎ ተመልኪቱ። ናይ ኣሜሪካ ዘ ኒውዮርክ ታይምስ መሰረት ናይ ምክልኻል ሚኒስተሪ እስካብ ወርሒ ሚያዝያ ወይ ኣፕሪል መወዳእታ እቲ ዘመተ ካብ 1200 ንላዕሊ ናይ ፓትሪዮት ምክልኻል ሚሳይላት ዝተጠቐመ እንተኾነ ናይ ነፍሲ ወከፍ ሚሳይል ዋጋ ካብ 4 ሚልዮን ናይ ኣሜሪካ ዶላር ንላዕሊ ከም ዘውፅኦ ኣመልኪቱ። እዚ ልዑል ናይ ጦር መሳርሒ ምምቻው ኣዝዩ ናብ ዝኸፍአ ብርኪ ኣውሪድዎ። እቲ ጋዜጣ ዝጠቐሶም ወታደራዊ በዓል ስልጣናት ከም ዘረጋገፅዎ ካብዚ እዋን እዚ ንድሓር ናይ ጦር መሳርሒ ምምቻው ዝያዳ እናንቆልቆሉ ከም ዘሎ ኣመልኪቶም። ብዛዕባ ኣካይዳ እቲ ምምሕዳር መግለፂ ዝሃቡ ናይ ዋይት ሃውስ ናይ ኮሚኒኬሽን ዳይሬክተር ስቲቨን ቹሁንግ ፕሬዚዳንት ዶናልድ ትራምፕ ወታደራዊ ኣማራፅታት ኣብ ኢዶም ከም ዝሓዙ ኮይኖም ሕጂ እውን ንዲፕሎማስያዊ መፍትሒ ቆራፃት ምዃኖም ገሊፆም ኢሎም። እቶም ዳይሬክተር ክዛረቡ ከለዉ ፕሬዚዳንት ኩሉ እዋን ዲፕሎማስያዊ መፍትሒ ከም ዝሓርዩ ብተኸታታሊ ክገልፁ ፀኒሖም። ነገር ግና ኢራን ኣብ ባሕሪ ሆርሙዝ ወይ ኣብ መሓዙት ኣብ ልዕሊ ኢራን ዝገበረኦ ናይ መጥቃዕቲ ምንቅስቓስ እትቕፅል እንተኾይና ኩሎም ኣማራፅታት ኣብ ጠረጴዛ ኣለዉ ኢሎም። ወሲኾም እውን ኢራን ናብ ዘተን ስምምዕን እትመፅእ ናይ ብልሒ ስጉምቲ ክኸውን እዩ፣ እንተዘይኮይኑ ግና እንታይ ክፍፀም ከም ዝኽእል ተጠንቂቖም ይፈልጡ እዮም ብምባል ኣጠንቂቖም። ዋላ እኳ ፕሬዚዳንት ትራምፕ ዓርቢ መዓልቲ ናይ ኣሜሪካ ሓይልታት መጥቃዕቲ ንምግባር ሙሉእ ብሙሉእ ዝተዳለወን ዝተዓለመን ምዃኑ ኣብ ኣደባባይ እንተኣወጁ እውን ዘ ኒውዮርክ ታይምስ ከም ዝገለፆ ግና ፕሬዚዳንት ካብ ላዕለዋይ ናይ ካቢኔ በዓል ስልጣን ኣማኸርቶምን ምስ ዝገበርዎ ሚስጥራዊ ስትራቴጂካዊ ምትእኻብ ድሕሪ እውን ነቲ ሰልፊ ዝኾነ ናይ መጥቃዕቲ ዘመተ ንኸይፀድቕ ወሲኖም። እቲ ጋዜጣ ከም ዘብርሁ ወታደራዊ ስትራቴጂ ኣብ ባሕሪ ወሽመጥ ሆርሞዝ ንዝበፅሕ ናይ ንግዲ ምዕጋት ተሓታቲ ንዝኾነ ናይ ኢራን ገማግም ባሕሪ ራዳር ተቋማትን ጸረ መርከብ ሚሳይላትን ናይ ባሕሪ ሓይሊ ሓለውቲ ጃልባታትን ዕላማ ዝገበረ ናይ ብዙሓት ምዕራፋት ፈንጂታት ናይ ደብዳብ ዘመተ ኣማራፅታት ኣዳልዮም ነይሮም ኢሎም። ትራምፕ ነዚ ግዙፍ ኦፕሬሽን ቅድሚ ምግባሮም ውሑዳት መዓልታት ተቐዲሞም ንታሩፍ ናይ ዜና ኣክስዮን ናይ ዜና ወኪልን ሂቦም ብዝነበርዎ ሓበሬታ ካብ ዝኾነ እዋን ንላዕሊ ዓብዪ ዝኾነ ግዙፍ መጥቃዕቲ ስጉምቲ ንኩሉ ኣዕናዊ ሚሳይል መጥቃዕቲ ኣብ ልዕሊ ኢራን ክኽፈት ነይሩ ብምባል ተዛሪቦም ነይሮም። ናይ ቀደም ናይ ኣሜሪካ ምክልኻል ሚኒስተር ናይ ማእኸላይ ምብራቕ ጉዳያት ምክትል ረዳት ጸሓፊ ዝነበሩ ናይ CIA ፓርላሜንታሪ ኦፕሬተር ኦፊሰር ማይክል ሙሮል ንኣልጀዚራ ዜና ወኪል ኣብ ዝሃብዎ ሓበሬታ ከም ዝበልዎ ኢራን ኣብዚ እዋን እዚ ዝኾነ ዓይነት ፍጹም ዝኾነ ወይ ጽቡቕ ዝበሃል ኣማራጺ የብላን ዝበሉ እንትኾኑ፣ ነገር ግና ኢራን ናይ ነዳዲ ኢነርጂ ምህርታ ክሳብ ሕጂ እዋን ኢራን ናይ ኣሜሪካ ኣጸጋሚት ኮይና ክትቕጽል እያ ብምባል ገሊጾም። ኣሜሪካ እውን ንኢራን ብመሳርሒ ክትግድዳ ከም ዘይትኽእል ብተደጋጋሚ ርኢናዮ ኢና ብምባል ሞጊቶም። ነቲ ጉዳይ ከብርሁ ከለዉ እውን ስለዚ ኩነታት ስለዚ ብኸመይ ክንገብሮ ከም ዘለና ንምልላይ ናይ ዓለም ኣቀፍ ኪዳን ክንሃንጽ ኣለና ኢሉ። ማዕቐብና ካልኣይ ደረጃ ማዕቐብን ንብረታት ምእጋድን ናይ ኢራን ሰውራዊ ዘብ ዓለም ኣቀፍ መሰረተ ልምዓታት እውን ምዕናውን እዞም ኩሎም ነገራት ክፍጠር ኣለዎም ንኢራን ምእላይ እንተልዮም ኢሎም። እዞም ነገራት ዋይት ሃውስ ብዝደልዮ ፍጥነት ክፍጽሞ ኣይኽእሉን፣ ነገር ግና ወታደራዊ ስጉምቲ ጥራይ ከም ዘይቕይሮ ናይ ኢራናውያን ጽንዓት ኣመልካቲ እዩ ብምባል ገሊጾም። ካብ ኣሜሪካ ራእይ ኣንጻር ውግእ ከም ስትራቴጂካዊ ውድቀት ንኸይቁጸር ብርክት ዝበሉ ነገራት ክሰልጡ ኣለዎም። ናይ ሆርሙዝ ባሕሪ ወሽመጥ ሙሉእ ብሙሉእ ክፍቲ ክኾን ኣለዎ፣ እንተዘይኮይኑ ንኣሜሪካ ውድቀት እዩ። ንኢራን ናይ ኒውክሌር ናይ ጦር መሳርሒ ንኸይትረክብ ውሕስና ዝህብ ሓድሽ ናይ ኒውክሌር ስምምዕ የድልዮም ኢሎም። ሕጂ ኣብ ዘለናዮ ኩነታት ግና ካብዚ ኣዝዩ ብጣዕሚ ርሒቕና ዘለናሉ ብሰንኪ ናይ ፕሬዚዳንት ተጋግዮም ዝወሰድዎ ውሳነ ብምባል ንኣልጀዚራ ነጊሮም። ብኻሊእ ወገን ኢራን ናይ ኣውሮፓ ሕብረት ላዕለዋይ ናይ ኤክስተርናል ጉዳያት ዲፕሎማት ዝኾኑ ካጃ ካላስ ኣብ ኢራን ብዛዕባ ዘሎ ናይ ሰብኣዊ ኣተሓሕዛ ዝሃቡ ርእይቶ ብጽኑዕ ኮኒኖም መግለጺ ኣውፂኦም። ኢራን ናይ ኣውሮፓ ሕብረት ኣብ ኣሜሪካን እስራኤልን ኣብ ልዕሊ ኢራን እናተፈጸመ ዘሎ ወንጀል እናረኣየ ሕጂ ድማ ኣብ ልዕሊ ኢራን ጥራሕ ፈሊኻ መግለጺ ምውጻእ ብጣዕሚ ዘሕዝን እዩ ኢሎም። ናይ ኢራን ኤክስተርናል ጉዳያት ሚኒስተር ቃል ኣቐባሊ እስማኤል ባጋይ ኣብ ዝሃብዎ መግለጺ ኣብ ማሕበራዊ ምትእስሳር ገጾም ንሰብኣዊ መብታት ዝሃብዎ ኣካል ብኸመይ ኣብ ናይ ኢራን ህዝቢ ብፍላይ ፍሉይ ብዘለዉ መንገዲ ሲቪላት ወሰንቲ ብሄራዊ መሰረተ ልምዓታትን ዒላማ ዝገበረ መጥቃዕቲ ናይ ሎጂስቲክ ናይ ቴክኒክ ደገፍን ብምቕራብ ምስ ሕሊንኡ ክተዓረቕ ይኽእል እዩ ብምባል ሓቲቶም። ንኣሜሪካ ንምትግባር እትገብሮ መጥቃዕቲ ናይ ኣውሮፓ ሕብረት ድሕሪኣ ከም ዘሎ ንፈልጥ ኢና ብምባል ዝገለጹ እቶም ሰብ ስልጣናት፣ ሕጂ ድማ ኢራን ናይ ሰብኣዊ መብት ኣተሓሕዛ ብዝምልከት መግለጺ ምውጽኦም ዘሕፍር እዩ ኢሎም። እቶም ቃል ኣቐባሊ፣ እዚ ኩሉ ዝኸውን ዘሎ ኣዝዩ ኣስካሕካሒ ዝኾኑ ናይ ውግእ ወንጀላት እኳ ንምኹናን ፍቓደኛ ኣብ ዘይኾኑሉ ናይ ኣውሮፓ ሕብረት ባዕሉ ብዝህቦ ናይ ሎጂስቲክ ናይ ቴክኒክ ደገፍን ኣቢሉ ብናይ ኣሜሪካ ብርቱዕ መጥቃዕቲ ምኽንያት እውን በብመዓልቱ ንዝቕተሉ ናይ ኢራን ህጻናት ድምጺ እኳ ኣብ ዘይስምዐሉ ናይ ሓዘን ናይ ድንጋጸ ቃል ኣብ ዘይተንፈሰሉ ኩነታት ዘውጽኦ መግለጺ ዘሕፍር እዩ ኢሎም። ኣብዚ ሕጂ ዘሎ ኣብዚ እዋን እዚ ኢራን ኣብ ልዕሊ ባዕላ ህዝቢ እትፍጽሞ ጸቕጢ ሸለል ኢልና ክንሓልፍ እንኽእል ብምባል ካላስ ኣብ ማሕበራዊ ምትእስሳር ገጾም መልእኽታት ጽሒፎም። እዞም ናይ ኢራን ዳኛታት ብሃይማኖታዊ እምነትን ብፖለቲካ መዳይን ኣብ ልዕሊ ሰብኣዊ ተሟጋትቲ ኣብ ዝተኸሰሉ ጉዳያት ግፍዒ ዝተመልኦ ውሳነ ኣሕሊፎም ብምባል እዮም ዝኸስዎም። እዚ ከምዚ ኢሉ ከሎ፣ ምስ ሩስያ ከቢድ ውግእ ውሽጢ እትርከብ ዩክሬን ናይ ኢራን መርከብ ካብ ካስፒያን ባሕሪ ምውቃዓን ምዕናዋን ካሊእ ስግኣት ፈጢሩ። ኢራን ኣብ ካስፒያን ባሕሪ ክጓዓዝ ዝነበረ ናይ ኢራን ናይ ንግዲ መርከብ መጥቃዕቲ ብምፍጻም ንሓደ ናይ ኢራን መርከበኛ ሞትን ንኻልኦት ምቑሳልን ንመርከብ እውን ከቢድ ዝኾነ ዕንወትን ብምብጻሕ ስዒቡ ንዩክሬን ብግልጺ ከሲሳታ ኣላ። ናይ ኢራን ናይ ወጻኢ ጉዳያት ሚኒስተር ኣብ ኢራን ዝርከቡ ናይ ዩክሬን ጉዳይ ኣፈጸምቲ ብትማሊ መዓልቲ ብዘውጽእዎ ናይ ጽልኢ ወንጀላት ተግባራትን ግንባር እዩ ኣብ ዝብሎ መጥቃዕቲ ናይ ጥንኩር ተቓወምቲ ምቕራቡን መብራህርሂ ክህቡ ምሕታቱን መንግስታዊ ናይ ዜና ወኪል ኢሬና ገሊጹ። ናይ ኢራን ሚኒስተር እዚ ብዩክሬን ኣብ ልዕሊ ኢራን ዝገበረቶ መጥቃዕቲ ብናይ ዩክሬን ኣመራርሓታት ኣፍልጦ ዝተዋህቦ ምዃኖም ብምግላጽ፣ እዚ ድማ ዩክሬን ኣብ ልዕሊ ኢራን እተስዕቦ ምኽንያታዊ ዘይኮነስ ናይ ጽልኢ ኣቀራርባ ብግልጺ ዘርኢ እዩ ኢሎም። ኢራን ብሄራዊ ጥቕሚ ኣብ ዝኾነ ሰዓት ኩነታት ክተመላኽት ጽኑዕ መጠንቀቕቲ ከም ዝትህብን ገሊጾም፣ ነዚ ፍጻመ ናይ ሕቡራት መንግስታት ድርጅት ቻርተር ዓንቀጽ 2 ዝጥሕስ ናይ ሩስያ ዩክሬን ውግእ ኢራን ኣብ ዩክሬን ዝተፈጸመ መጥቃዕቲ ብስቕታ ከም ዘይትሪኦን ናይ መልሲ ስጉምቲ ከም እትወስድን ንናይ ዩክሬን በዓል ስልጣን ኢራን ብግልጺ ተዛሪባ ኣላ። ናይ ኢራን ናይ ወጻኢ ጉዳያት ሚኒስተር ዓባስ ኣርኬቺ ነዚ ጉዳይ ኣመልኪቶም ካብ ኤውሮጳ ሕብረት ወጻኢ ጉዳያት ላዕለዋይ ተወካሊ ጃካ ካላስ ምስ ስልኪ ዘተ ምክያዶም ጽሕፈት ቤቶም ኣብ ዘውጽኦ መግለጺ ገሊጾም። ኣርኬቺ እውን ዩክሬን ኣብ ካስፒያን ባሕሪ ኣብ መርከብ ዝፈጸመቶ ወታደራዊ መጥቃዕቲ ብጽኑዕ ዝኾነንዎ እንትኾኑ፣ ናይ ሕቡራት መንግስታት ድሕነት ምኽሪ፣ ናይ ኣውሮፓ ሕብረት፣ ዓለም ኣቀፍ ማሕበረሰብ ጽኑዕ ምላሽ ክህቡ፣ ከምኡ እውን ናይዚ ወንጀል ፈጸምትን ደገፍቶምን ተሓተቲ ክኾኑ ጻውዒት ምቕራቦም ኣብ ቴሌግራም ገጾም ኣብ ዘካፈልዎ ሓበሬታ ርኢና ኣለና። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።